እሺ ሰባት ስራሕትና ጻዕርን ግዘን ወሲደው ሙልና ስለንሰርሖም ነዚ ቪድዮ ቅድመ ምጅማርኩም ነዛ ቻናል ሰብስክራይብ እንዳገበርኩም ስድራ ቤትና ብምዃን ፍቅርኩም ንኽትገልጹልና ብኸብርን ንላቡ። ታሪክ ፊልምና ዝጅምር እዚ ዓመፀኛ ወዲ 13 ዓመት ቆልዓ ንምንም ሰብ ንምስማዕ ፈቃደኛ ብዘይ ምዃኑ በይኑ ናብቲ ዓሚቕ ጫካ ብምህዳም ንርእሱ ናይቲ ጫካ ንጉስ ገይሩ ኣዊጁ ናርኢና እዩ። ወጥዑኡ ኣዝዩ ሓያል ስለ ዝነበረ ናይ ዱር ሓሰማታት እኳ ካብኡ ክርሕቑ ጀሚሮም ነበሩ። እቲ ዘደንቕ ታሪኹ ድማ ንመላእ ሃገር ስለ ዘግረመ ፖሊስ ንዕኡ ንምክትታል ዝተዓጥቑ መኻይናትን ሄሊኮፕተራትን እኳ ከዋፍር ግዲ ኾኖ። እዚ ረጊድን ፀገም ፈጣርን ወዲ ንሓደ ዓመት ሙሉእ ንፖሊስ ክስዕር ዝኸኣለሉ ፍሉይ ሚስጥር እንታይ ይኸውን ንዝብል ሕቶ ታሪኽና ንቅድሜና ዘርእየና እንትኾን ስሙ ሪኪ ይበሃል። ሪኪ ገና ኣብ ዕሸል ዕድሚኡ ብወለዱ ዝተሓድገ ብማንም ዘይተምሃረን ዘይተፈትወን ስለ ዝነበረ ምስራቕ ምቅፃል ምጥፋእን ካብ ገዛ ምህዳምን ንዕኡ ንቡር ተግባራቱ ነበሩ። ኣብ ዓይኒ ዓበይቲ ንሱ ናይ ሓቂ ጥፋኣተኛን ዘይግዝኣን ወድን እዩ ነይሩ። እቲ ናይ ረድኤት ማእኸል እውን ህይወቱ ብሓድሽ ናብራን ከባብን ክልውጥ ተስፋ እኳ ገይሩ እንተነበረ ምስ ዝተቐምጠ ነፍሲ ወከፍ ናይ ሕድሪ ስድራ ቤት ግና ብሰንኩ ናብ ተራእዩ ዘይፍለጥ ዕግርግር ተኣቱ። መንም ሰብ ነቲ ዘየቋርፅ ዕግርግሩ ክፅሮ ይከኣለን። ምእንተዚ ሓደ መዓልቲ ዳይሬክተር ናይቲ ትካል ንሪኪ ናብ እግሪ ትጎቦ ናብ ዝርከብ ቤላ ናብ እትበሃል ሰበይቲ ገዛ ምፀአቶ። ቤላ እውን ምስ ረኸበቶ ከም ገዛእ ወዳ ክትፈትዎ ጀመረት። ኣጥቢቓ ብምሕቋፍ እውን ናብ ገዛኻ እንኳዕ ብድሓን መጻኻ ወደይ በለቶ። ሪኪ ግና ሓንቲ ቃል እኳ ኣይተዛረበን። እታ ዳይሬክተር ድማ ነቲ ዝሓለፈ ታሪኹ ንቤላ ክትገልጸላ ከላ ንሱ ግና ኣብቲ ሓድሽ ገዛ ተገዳስነት ዘለዎ ይመስልን። ነዚ ድማ ዝውር ኢሉ ድሕሪ ምርኣዩ ናብታ መኪና ብምእታው ክወፅእ ፈቃደኛ ኣይኮነን። ቤላ ግና ነቲ ዝሓለፈ ታሪኹ ክትሰምዕ ከላ ብዝፈጠሮ ነገር የተጨነቐትን። ምክንያቱ ኩሎም ቆልዑ ክውለዱ ከለው መላእኽቲ ምዃኖም ተኣምን እያ። ሪኪ እውን ዘይግዛእ እኳ እንተኾነ ሕጂ ገዛ ከም ዘለዎን ከም ዝቕየርን ርግፀኛ ነበረት። እታ ዳይሬክተር እውን ብዘረባ ቤላ ተተንኪፋ ንሪኪ ምስኦም ንክፀኒሕ ንምእማን ዞረት። ሪኪ እውን ነቲ ዝፈጠሮ ፀገም እናዘከረ ዝኸደሉ ካልእ ቦታ ስለ ዘይነበሮ እንተዘይፀኒሑ እንኮ መተካእታ ቦትኡ ናብ ናይ መንእሰያት መቕፃዕቲ ማእከል ምእታው ስለ ዝነበረ ብምስምማዕ ርእሱ ነቕነቐ። ልክዕ ሰዓት እቲኣ ድማ በዓል ቤታ ቤላ ሄክተር ካብ ሃደን ተመልሰ። ሄክተር ንሪኪ ግዲ ዘይብሉ ዝመስል እኳ እንተኾነ ካብቲ ናይ መጀመርታ ምርኣይ ወፃኢ ናይ ገዛእ ርእሱ ጉዳይ እናሓሰበ ሕለፎ። ኣብ ድራር ግና እቲ ወዲ ፋይዳ ከም ዘይብሉን ንኩሉ ነገር ከም ዘበላሽውን ብምግላጽ ክናገሮ ከሎ ቤላ ብውን ብዘይ ምንም ምድንጋር ንስኻ ባዕልኻ ክፉእን ተንኮለኛን ኢኻ ነርካ ብምባል ተኸላኺላትሉ ንሪኪ ብፍቕርን ብክንክንን ሰዓረቶ። ዝኾነ ቆልዓ ዝፈትዎም ብዙሓት መፃወትታትን ዝመቆማይ ክሕዝ ዝኽእል ትርኣስ እውን ኣዳልወትሉ። ልክዕ ከም ኣፍቃሪት ኣደውን ነቲ ዝጠፍአ ወዲ ብሓጎስ ከም እትቕበሎ ብምርኣይ ክፍሉ ፅሩይን ምቹውን ክኸውን ገበረት። ይኹን እምበር ፍርቂ ለይቲ እቶም ዓበይቲ ኣብ ከቢድ ድቃስ ምስ ኣተው ሪኪ ብስውር ናይ ባትሪ መብራህቲ ወሲዱ ከም ልማዱ ካብ ገዛ ወፀ። እቲ ናይ ጎቦ መንገዲ ኣዝዩ ጸልማትን መወዳእታ ብዘይብሉ ኩነታት ዝተዘርግሐን ስለ ዝነበረ ግን ሪኪ ንነዊሕ ግዜ ጎዩ ካብ ድኻሙ ተላዕለ ኣብ መወዳእታ ኣብቲ ሳዕሪ ተሰጢሑ ደቀሰ። ንጽባሒቱ ንግሆ ምስተበራበረ ግና ቤላ ኣብ ጥቑ ተቐሚጣ ረኣያ። ይኹን እምበር ልክዕ ከም ናይ መጀመርታ መዓልቲ ረኣያ ሕጂ እውን ብህድኣትን ብፍቕርን ዝተመልአ እዩ ነይሩ። እንተኾነ ግና ንዕኡ ዝረኸበቶ ፍሉይ ሜላ ስለ ዝነበረ ኣይኮነትን። ሪኪ ክንደየናይ ዝኣክል ከቢድ ፃዕሪ እኳ እንተገበረ ክኸይድ ዝኸኣለ 200 ሜትሮ ጥራይ እዩ። ምክንያቱ ብሰንኪ ከቢድ ስጉኡ ሓፂር ርሕቐት ምስ ጎየየ ትንፋስ ስለ ዝሓፀሮ እንትኾን ድኽመቱ ኣሚኑ ንምቕባል ፈቃደኛ ስለ ዘይነበረ ግን ፅሩይ ኣየር ንምትንፋስ ከም ዝወፀ ሓሰበ። ቤላ ድማ ሒዛቶ ምስ ተመልሰት ምግቢ ተዋሂብዎ እናበልዐ ንሄክተር ዝሕግዞ ስራሕ እንተሃልዩ ምስ ሓተተ ሄክተር ግና ነቲ ወዲ ክሳብ ሕጂ ክቐርቦ ስለ ዘይከኣለ ብዘይተፀበየ ኩነታት ናብ ናይ ገዛእ ርእሱ ስራሕ ጥራይ ከድህብ ብዝሑል መንገዲ ምስ ነገሮ ሪኪ ዳግማይ ናይ ምህዳም ሓሳቡ ተላዒልዎ ክዳውንቱ እናኣከበ እንከሎ ነቲ ናይ ማይ መቑማይ ላስቲክ ምስ ረኣዮ ሓቂፉ ንውሕድ ግዜ ድሕሪ ምፅንሑ ንዘይ ምህዳም ወሰነ። ከም ዕድል ኮይኑ ዝቕፅሉ መዓልትታት እውን ብዙሕ ኣሰልቸይቶ ነበሩ። ሪኪ ስራሕቲ ቤላ እናርኣየን እንትግረም ቤላ እውን ከም ሕማቕ ወደ ይርኣየቶን። የገዳስ ኩሉ ግዜ ሓሳቡ ተኽብረሉ ነበረት። ንምህዳም እንተ ሓሲብካ እኳ ኣነ ውሳነኻ ድግፎ እየ ኮይኑ ግና ብለይቲ ክትከይድ እንተ ሓሲብካ ሂወትካ ኣብ ሓደጋ ክትወድቕ ስለ እትኽእል ስለምንታይ ነቲ ናይ መዓልቲ ግዜኻ ዘይትጥቀመሉ ብማል ክትተኣማመኖ ከላ እዚ ከቢድ ሓልዮት ቀስ በቐስ ሪኪ ልቡ ንክትንከፍ ገበሮ። ምስኣ እውን ዝያዳ ክቀራረቡ ጀመሩ። ቤላ እውን ኣብቲ ጫካ ከመይ ጌርካ ምትኳስን ምህዳንን ከም ዝኽኣል እንተተምህሮ ሪኪ ንመጀመርታ ግዜ ናይ ሃደን መሳርሒ ምስ ተንከፈ ኣዝዩ ተሓጎሰ። ኣብ ማእኸል እቲ ዱር ሓሰማ ምስ ረኣየ እውን ኣብ ናይ ሓቂ ውግእ ከም ዘሎ ንክሓስብ ገበሮ። እንተኾነ ግና ቤላ ሃንደበት ናይ ናብ ቅድሚት ብምጉየ ዘሊላ ሒዛ እንትትሓርዶ ሪኪ በቲ ዘስካሕክሕ ደም ዘፋስስ ምርኢት ተደናገፀ። እዛ ሰበይቲ ቀላል ሰብ ከም ዘይኮነት እውን ስለተገንዘበ ካብኦም ክሃድም እንተደልዩ እኳ ብጥንቃቐ ክሓስብ ከም ዘለዎ ተረድአ።
ድሕሪ ውሕዳት መዓልትታት ግና መበል 13 ዓመት ልደት በዓሉ ስለ ዝበፅሐ ቤላ ናይ ልደት ኬክ ኣዳለወትሉ ሓንቲ ንእሽተይ ከልቢ እውን ከም ህያብ ሃበቶ እዚ ድማ ንሪኪ ኣዝዩ ሕጎሶ ምክንያቱ እዚ ኣብ ህይወቱ ኣዝዩ ተሓጓስ ዘለዎ ናይ ልደት በዓሉን ሓደ ሰብ ብዛዕባኡ ብናይ ሓቂ ክሓስብ ዝጀመረሉ ናይ መጀመርታ ግዜ ስለ ዝነበረ እንትኾን ምእንተዚ ኣብ ልቡ ዝነበረ ዕልዋውን ንመጀመርታ ግዜ ብቐንዕና ተቐየረ እንተኾነ ግና ህይወት ብባህሪኣ ህያው ኣይኮነትን እሞ ቤላ ሃንደበት ሞተት እዚ ድማ ነቲ ገና ዝጀመረ ናይ ሓጎስ ሙቐት ኩሉ ጠርኒፉ ወሰዶ እቲ ኣብ ሓደ እዋን ብስሓቅ ዝተመልአ ገዛውን ብኡን ኣዝዩ ዝሑል ኮነ ንሱን ሄክተርን እውን ሙቕ ምግቢ ምብላዕ ኣቋረፁ ኣብ መንጎ እዚ እውን ሓደ መዓልቲ ካብቲ ትካል ሕድሪ ደብዳቤ በፅሖ ድሕሪ ገምጋም እቲ ትካል ሄክተር ንሪኪ ንምዕባይ ብቑዕ ስለ ዘይኮነ ከም ዝወስድዎ ዝገልጽ እንትኾን ሪኪ ሓድሽ ዘዕብዩ ስድራ ቤት ንምርካብ ናብቲ ትካል ክምለስ ኣውልዎ ኮይኑ ግና ቅድሚኡ ናብ ናይ መናእሰይ ቤት መቕፅዓት ክኸይድ ኣለዎ እዚ ዝሰማዕ ሪኪ ግና ኣዝዩ ተቆጣዐ ኣብ መላእ ዓለም ዝተጸልአ ቆልዓ ምዃን ዳግማይ ክለማመዶ ይደለየ ምእንተዚ ንሄክተር ከቕርዮ እኳ እንተለመኖ ሰበይቲ ዘይብሉ ገዛ ንሕድሪ ግቡእ ኮይኑ ተቆፅረ ካብዚ ንላዕሊ ሄክተር ክሳብ ሕጂ ምስኡ ክቀራረብ ስለ ዘይከኣለ ውፅኢቱ ናብ ቤት መቕፅዓት ምኻድ ጥራይ ነበረ ኮይኑ ግና እቲ ቆልዓ ብቐሊሉ ተስፋ ዝቆርፅ ኣይነበረ ኩሉ ግዜ ፀገም ንምስዓር መንገዲ ይደሊ ኣብ ታሊት እቲኣ ድማ ንብረቱ ጠቕሊሉ ናይ ሃደን መሳርሒኡን ቤላ ዝሃበቶን ከልብን ወሲዱ ርእሱ ከም ዘጥፍአ ዝዛረብ መዘኻኸሪ ሓዲጉ ብሓዊ ከም ዘሞተ ዝተጋገየ ምርኢት ንምፍጣር ክዳውንቶ ቃጸለ ኮይኑ ግና ሃንደበት ነቲ ገዛውን ምስ ክዳውንቱ ምስ ኣቃጸሎ ትልሙ ናብ ሓደጋ ተለወጠ ንሱ ግና ናብ ከተማ ተመሊሱ ብጽልኢት ካብ ምንባር ጎቦታትን ጫካታትን ተቆጻጺሩ ናይ ገዛ ርእሱ መንግስቲ ንምምስራት መረጸ እንተኾነ ግና እቲ ሓቂ ኩሉ ግዜ ተጻራሪ ስለ ዝነበረ ሪኪ ጠፊኡ ኣብ ውሽጢ እቲ ጫካ ድሕሪ ክሽክርከር ምጽንሑ እቲ ለይቲ ኣዝዩ ዝሑል ስለ ዝነበረ ናይ ሙቕ ማይ ላስቲኩ ዳግማይ ንምሞቕ እንትፍትን እቲ ማይ ሙሉእ ፈሲሱ ነቲ ሓዊ ኣጥፍኦ መጀመርታ ዘምፀኦ ባህሊ እውን ቀኒሱ ንምብላዕ ተሊሙ እኳ እንተነበረ ብዙሕ ከይጸንሐ ንኩሉ ብቁልጡፍ በሊዑ ስለ ዝወድኦ ጥሜቱ ንምግታ ናይ ኦም ቆርበት ንምብላዕ ፈተነ ይኹን እምበር ክውሕጦ ግን ኣይከኣለን ካልእ መማራፂ ስለ ዘይነበሩ ድማ ብጥሜት ክሳብ ዝስሓት ተጓዓዘ ሕልሙ እውን ክርኢ ጀመረ ኣብ መንጎ እዚ ግና ከም ዕድል ኮይኑ ሄክተር ኣብ ሰዓቱ በፂሑ ረኸቦ ሪኪ ግና ሕጂ እውን ምንም ከም ዘይኮነን ሓገዝ ከም ዘየልዮን ብህድኣት እንተተዛረበ እኳ ነቲ ጥሜት ክፃወሮ ከም ዘይኽእል ክዝክር ከሎ ግን ምስ ሄክተር ንኽኻድ ተገድእ ይኹን እምበር ብምኽንያት ዕብይነቱ ግና ምጭራሕ ገደፈን ነበረ ንሄክተር እውን ካርታ ከተነበብ ዘይትኽእል ኣረጊት እንዳበለ ክላገጸሉ ምስ ጀመረ ሄክተር ተናዲዱ ነቲ ቆልዓ ፈጺሙ ዘይርስዖ ትምህርቲ ከምህሮ ናብኡ ዘይሩ እንትምለስ ዘይተጸበየ ኩነታት እግሩ ብዓብኦም ተጠሊፉ ናብ መሬት ምስ ወደቐ ሪኪ ክሕግዞን ከተሰውን እግሩ ክስሕቦ ከሎ ሄክተር እምብዛ ስለ ተሰምዖ እቲ ናይ ስቓ ድምፁ ኣብ መላእቲ ጫካ ተሰምዐ ክንቀሳቐስ ይኹን ክጓዓዝ ስለ ዘይኽእልን ሪኪ ድማ ናብቲ ሕርሻ ዝወስድ ናይ መምለሲ መንገዲ ስለ ዘይፈልጦን ክልቲኦም ኣብቲ ጫካ ግዛዊ መዕቆብን ድንኳንን ካብ ምስራሕን ንግዚኡ ኣብኡ ሓቢሮም ካብ ምዃንን ወፃኢ ካልእ ኣማራፂ ስለ ዘይነበሮም ንኽጸንሑ ተገዱ ብኻልእ ወገን እታ ዳይሬክተር እቲ ትካል ሪኪ ዝፈጠሮን ንኽነድድ ዝገበሮን ገዛ በጻሕትሉ ንሄክተር ድማ ነታ ዝፈትዋ ሰበይቱ ቤላ ድሕሪ ምስኣኑ ብልዑል ቁጣዕ ተመሊኡ ንሪኪ ከም ዝጨወዮን ናብ ጫካ ከም ዝወሰዶን ብጽኑዕ ስለ ዝጠርጠረት ነቲ ኩነታት ብኡን ንፖሊስ ብወግዒ ሪፖርት ገበረት እቶም ኣብቲ ጫካ ዘለዉ ክልተ ሰባት ግን ብዛዕባ ዝተመስረቶም ዓብዪ ክስን ተደላይነትን ምንም ዓይነት ሓበሬታ ስለ ዘይነበሮም ሄክተር ኣብቲ ግዜያዊ ድንኳን ተጸጊዑ ነታ ዝናፈቓ በዓል ቤቱ ቤላ ኣብ ወረቐት ብስቕታ ክስእል ከሎ ሪኪ ድማ ብዛዕባ ኣብቲ ጫካ ዘሎ ናይ ነፃነት ግዜ እናዘከረ ብልዑል ናይ ሓጎስ ስምዒት ክስዕስዕ ከሎ ሄክተር ምንም ከይተዛረበ ስቂሉ ይዕዘቦ ነበረ ሪኪ እውን ነቲ ናይ ጫካ ሃደን ስራሕ ብንጥፈትን ብገዛእ ርእሱን ድሌት ተቆጻጺሩ ጸላእትን እንስሳትን ከይርእይዎ ገጹ ብጸሊም ጭቃ እናለኸየ ናይ በዓል ሞያ ፍሉጥ ሃዳንን ምንቅስቓስን ተግባርን ብጥንቃቐ ከምስል ጀመረ ርእሱ እውን ልክዕ ከም ሓደ ዓብዪ ናይ ፊልም ቀንዲ ተዋሳኢ ዘግርምን ተፈራሐይ ንምግባር እንተፀዓረ እኳ እቲ ውፅኢት ተግባሩ ግና ኣቐዲሙ ዝግመት ነበረ ንሃደን መሳሪሕኡ ኣብ ሓደ ዓብዪ ኦም ጨንፈር ናብ ዝነበረት ንእሽተይ ጫጭሕ ዓሚሩ እንተተኮሰ እኳ ክጭምት ብዘይምኽኣሉ ጥራይ ኢዱ ናብቲ መዕቆቢ ምምላስ ዘሕፍር ነገር ስለ ዝኾኑ ሳዕርታት ብኣፉ እናሓየኸ ኣሕምልቲ ምብላዕ ንጥዕና ወዲ ሰብ እምብዛ ጽቡቕ እዩ ብምባል እንተመኽንየ እኳ ሄክተር እግሩ እናሰሓበ ካብቲ ፈሳሲ ሩባ ሓደ ዓብይን ብሉፅን ዓሳ ሒዙ ናብቲ መዕቆቢ ስለ ዝተመልሰ ኣብታ ምሸት እቲኣ ክልቲኦም ኣብ ጥቓ ተሓዊ ተቐሚጦም ሄክተር ንሪኪ ኣብቲ ዓሚቑ ጫካ ብኸመይ ክነብር ክተርፍን ክከላኸልን ከም ዘለዎ ጠቐምቲ ምኽርታት ክነግሮ ጀመረ ኣብ ጫካ እምብዛ ገደስቲ ዝኾኑ ነገራት ኩሉ ግዜ ሰብነትካ ኣሚቑካ ምጽናሕን ኣንፈትካ ብትኽክል ንምርካብ ድማ ናብ ላዕሊ ዝውሕዝ ናይ ማይ ዋሕዚ ምሳዓብ ከም ዝኾነ እንትነግሮ ሪኪ ብወገኑ ሄክተር ነታ ዝፈትዋ በዓልቲ ቤቱ ቤላ ናይ ምስኣን ከቢድ ናይ ልቢ ሕማምን ሓዘንን ብኸመይ ብጽንዓት ክስዕሮ ከም ዘለዎን ብንእስነት ኣንደበቱ መዓዶ ድሕሪ ኸይዲ መዓልትታት እውን ሄክተር እግሩ እንዳሓወየሉ ስለ
ዝመጻ ክጓዓዙ ብምኽኣሎም ክልቲኦም ቀዲሞም ካብ ዝጸንሕሉ ቦታ ክወጹ ወሲኖም ኣብቲ ጫካ ሓንቲ ንእሽተይ ዝተገድፈት ናይ ኦም ጎጆ ስለ ዝረኸቡ ነታ ሌቲቲኣ ኣብታ ናይ ኦም ጎጆ ንምሕዳር ሓሰቡ። ኮይኑ ግና ኣብቲ ዝቕጽል ሰዓት እንታይ ዓይነት ሓደጋ ክፍጠር ከም ዝኽእል ዝፈልጥዎ ነገር ኣይነበረ። ምክንያቱ ኣብቲ ናይቲ ጎጆ መንደቕ ሄክተር በዓልቲ ቤቱ ምስ ሰኣነ ተናዲዱ ነቲ ንእሽተይ ቆልዓ ሪኪ ብሓይሊ ከም ዝጨወዮ ዝገልጽን ንዕኡ ንዝሕዞ ድማ ዓብዪ ዓስቢ ከም ዝወሃብ ዘጠንቅቕ ፖስተር ብንጹር ተለጢፉ ነበረ። ሄክተር እውን ነቲ ፖስተር ምስ ረኣየ ዝዛረቦን ዝገብሮን ነገር ጠፍኦ። ንሱ ኣብ ጫካ ብሰላምን ብነፃነት እንዳነበረ ምዃኑ እንተሓሰበ እኳ ከይፈለጠ ናብ ዓብዪ ገበንን ፀገምን ተሰሒቡ ነበረ። ዘይሓሰቦ ዓብዪ ጥፋት ካብ ሰማይ ወረዶ። ኣብ መላእቲ ሃገር እውን ዕቡድ ሓደገኛን ጨዋይን ተባሂሉ ብፖሊስ ተኸሰ። ኣብ መንጎዚ እንታይ ይፍጸም ከም ዘሎ ብግቡእ ከይተረዱን ከይተመያየጡን እውን 3 ዕጡቃት ናይ በረኻ ሃደንቲ ሃንደበት ነቲ ገዛ ሰይሮም ኣተው። ببزح قصرمن بزحزو مسارحن بمتأممانون بالعل عبوينتن تعبيتن ناتزاربو نخلتيهم بحيل حيزم نتز تبهال عابينا ገንዘብ عسبن مركب قطتانا بوليس طابع كوسدوم حسابو كوينو جنا ريكي نسو بهكتر تعفينو زيكونس بجزا فقادو كم زمزن هكتر صبو صاب كم زخونه نتوم سباتن مردا بالعل كنتاتن تفتناكوا كاب زنبرو ጭንቀት ዝተልዓለ ክዛረብ ከሎ ቃላቱን እንዋዓለም እናተጋጨውን እናተጋገዩን በመኻደብ እተም ሰለስተ ሰባት ንሄክተር ብዝበለጸ ክንኽጥርጥርዎን ገበነኛ ከም ዝኾነ ንኸኣምኑን ገበራ ሄክተር ግና በቶም ሰባት ትዕቢት ብጣዕሚ ስለዝተናደደ ንሰለስቲኦም ብሓደ ግዜ ንኽገጥሞም ወሲኑ እንተገጠሞም እኳ ዝሰልጠኑን ብቁጥሪ ይበልጽዎን ስለዝነበሩ ብዙሕ ከይጸንሐ ሄክተር ተሃሪሙ መሬት እንትወድቕ ሪኪ ትኹነታት ምብልሻው ምስ ረኣየ ብቁልጥፍነት ዝወደቐ መሳርሒ ልዒሉ ንሄክተር ንኽሰድዎ ንድሕሪት ንኽምለሱን ብልዑል ድምፂ እንዳጨርሐ ጠንቀቑ። ንሶም ግና ነቲ ቆልዓ ኒዕቆሞ ሕጂ እውን ናቡ እናቐረቦ ምዃኑ ምስ ረኣየ ከይፈርሐ ካልእ ተወሳኺ ናይ መጠንቀቕታ ጥይት እንትትኩስ ሄክተር እውን ካብ ዝወደቐሉ ተሲኡ ነቲ መሳርሒ ካብ ኢድ ሪኪ ክቕበሎ ከሎ እቶም ሰባት እቲ ኩነታት ዘፍርሕ ምዃኑ ሪኦም ብኡንቡን ኢዶም ሃቡ። ኮይኑ ግና እቲ ዝፈጸምዎ ተግባር ኣብ ሕግን ኣብ ቅድሚ ፖሊስን ወግዓዊ ዕጡቓትን ሓደገኛ ጨወይትን ከም ዝኾነ ቁፀሮ። ካብዚ ሓሊፉ እውን ሪኪ ብዛዕባ እቲ ናይ ሄክተር ሚስጥራዊ ሕሉፍ ታሪክ ብግቡእ ፈለጠ። ሄክተር ሓደ እዋን ብንእስነቱ ብስኽራንን ብቁጣዕን ምኽንያት ሓደ ሰብ ቀቲሉ ቤት ማእሰርቲ ከም ዝነበረ ተረድአ። ስለዝኾነ ድማ ሪኪ ሕጂ እቲ ሓቂ ንፖሊስን ቤት ፍርድን እንተተዛረበ እኳ ፖሊስ ሄክተር ነቲ ቆልዓ ኣፈራሪሑ ነገዲዱን እዚ ቃል እዚ ከም ዝተዛረበ እምበር እቲ ሓቂ ኣይቕበልዎምን ነበረ። ሄክተር እውን ቀደም ነቶም ኣብ ቤት ማእሰርቲ ዘሕለፎም ጸለምትን ዘሰክሑን ዘፍርሕን እዋናት ብምዝካር ዳግማይ ናብኡ ካብ ምምላስ ኣብ ዝዓሚቕ ጫካ በይኑ ንዘላለም ክነብርን ክመውትን ወሰነ። ኮይኑ ግና ሪኪ ገና መንእሰይ ስለዝነበረን ከም ናይ በረኻ ሰባት ኣብ እምባታትን ጫካታትን ንዘላለም ክነብር ስለዘይኽእል ሂወቱ ከይበላሸው ኢሉ ካብኡ ከፈናጥጦን ፖሊስ ክህቦን ሓሰበ። ይኹን እምበር ሪኪ እዚ ዓለም እዚኣ እቲ ከተማን እቶም ሰባትን ክንደየናይ ጨካናትን ፍቕሪ ዘይብሎምን ከም ዝኾኑ ኣቐዲሙ ብግቡእ ተረዲዩ ነበረ። ብዓይኒ ካልኦት ሰባት ንሱ ኩሉ ግዜ ሕማቕ ዕቡይ ዘይረብሕን ቆልዓ ስለዝነበረ ኣብዚ ሃለወ ይሃሉ መንም ሰብ ንህይወቱ ብሓቂ ዝሓስበሉ ዝፈትዎን ኣይነበረ። ናይ መንግስቲ ትካል መዕበዩታት ዘኽታማት እኳ ከይተረፉ ከም ሓደ ተራ ሸቐጥ ጥራይ ስለዝርእይዎ ሄክተር ናይቲ ቆልዓ ድሌት ድሕሪ ምርኣዩ ኣብ መወዳእታ ንዕኡ በይኑ ገዲፉ ክኸይድ ጨካን ምዃን ስለዝሰኣነ ክልቲኦም ሓቢሮም ተተሓሒዞም ክሳብ መወዳእታ ናብቲ ዓሚቑን ስትሩን ጫካ ክሃድሙ ወሰኑ። እዚ ከምዚ ኢሉ እንከሎ እታ ናይ መዕበዪ ትካል ዳይሬክተር እቶም ሰለስተ ሃደንቲ ንፖሊስ ብዝሃብዎ ንዓይኒ ምስክርነትን ኣሰርን ብጽኑዕ ስዒባ ምስ ሰራዊት ፖሊስ ነታ ንእሽተይ ናይ ኦም ጎጆ ረኸበታ። እንተኾነ ግና ሄክተርን ሪኪን በላሕቲ ብምዃኖም ነቲ ቦታ ቀዲሞም ኣብ ሰዓቱ ለቂቖም ከይዶም ስለዝነበሩ እታ ዳይሬክተር ክትረኽቦም ብዘይምኽኣላ ኣዛ ተናዲዳን ተበሳጫን ናብ ዝኣተው እንተኣተው ደልያ ከም ትመልሶምን ንሄክተር ከም ተኣስሮም ብልዑል ህልኽ ቃል ኣተወት። እዚ ዘይተጸበይዎ ፍጻመ ኣብ ጋዜጣን ቴሌቪዥን ብምዝርግሑ እውን ናይ ህዝቢ ርእይቶ ፍርሓትን ጭንቀትን ኣዝዩ እንዳበኣሰና ገደደን ከደ ብዙሓት ናይ ዜና ቻናላትን ሚድያታትን እውን ብዛዕባ ጉዳይ ምጥፋእ ክልቲኦም ብሰፊሕን ብተደጋጋምን ብምዝጋቦም ፖላዊስ ንዕኦም ንምርካብ እምባታትን ደንታትን ንምፍታሽ ልዑል ሓይሊ ኣከቡ። ብተወሳኺ ሄሊኮፕተራት እውን ኣዋፊሮም ምድላይ ጀመሩ። ሄክተርን ሪኪን ግና ኣብዚ ጫካ ዘሎ ሓድሽ ህይወቶም ኣዝዩ ዘሐጉስን ነፃነት ዝመልኦን ነበረ። ናይቲ ጫካ ኣእዋማትን ሩባታትን ንዕኦም ልክዕ ከም ገነት ኮኑሎ። ናይ ሪኪ ናይ ሃደን ክእለትን ዓቕምን እውን መዓልታዊ ናብ ልዑል ደረጃ እናተመሓየሸ ብምምፅኡ ኩሉ ግዜ ሓደሽትን ጥዑማትን ዝኾኑ ተፈጥሮኣዊ ምግብታት ፍራፍረታትን ዓሳታትን ክምገቡ ጀመሩ። ምንም እኳ ሕጂ እውን ሓላሓሊፉ ብንእሽተይ ነገራት እናተበኣሱን እናተኸራኸሩን ብሰላም ሓቢሮም ይነብሩ ኣለዉ። ይኹን እምበር ኣብ መንጎ ዝርርቦም ሹምቤላ ብዝተልዓለ ቁፅሪ ሪኪ ብሓዘን ስምዒት ነቲ ሓመድ ሬሳ ዝሓዘ ንእሽተይ ሳንዱቕ እናረኣየ ይዝክራ። ምክንያቱ ንሳ ንዕኡ ህይወት ጥራይ ዘይኮነስ ከም ሄክተር ንዝበለ ዝተገለ ሰብ እውን ህይወቱ ብሓድሽ ተስፋ ንኽጅምር ዕድልን ፍቕርን ዝሃበቶ ሰበይቲ ስለዝነበረት እውን እዩ።
ድሕሪኡ ክልቲኦም ኣብቲ ጫካ ካልእ ሓድሽ ጎጆ ረኸቡ። ኮይኑ ግና ኣብቲ ጫካ ዝነበረ ናይ ትደኒ ሓላዊ መንበሪ ገዛ ነበረ። ይኹን እምበር ናብ ውሽጡ ክኣትዉ ከለዉ ግና ሓደ ገለ ዘስክሕ ፀገም ከም ዘሎ ፈለጡ። እቲ ሓላዊ ብፅኑዕ ሓሚሙን ትንፋስ እኳ ብጭንቅና ሰሓበ ኣብ ናይ ሞት ሓደጋ ስለ ዝነበረን ሓገዝ ስለ ዝደልን ነቲ ጉዳይ ሸለል ክብልዎን ክሓድግዎን ይከኣሉን። ነዚ ድማ ሄክተር ቅልጡፍ ናይ ሕክምና ሓገዝ ንምርካብን ንፖላዊስ ንምሕባርን ንሪኪ ኣብ እግሪ እቲ እምባ ናብ ዘሎ ቁሸት ብቁልጡፍ ንኽወርድ ኣጽኒዑ ነገሮ። ኮይኑ ግና ኣብቲ ምሸት እቲ ሰርሑ ወዲኡ ናብቲ ጫካ ንኽምለስ ኣጥቢቑ ኣዘዞ። ንሱ ባዕሉ ድማ ነቲ ናይ ጫካ ሓላዊ ንግዚኡ ንምንክብኻብ ምስኡ ክጸንሕ ኣብታ ጎጆ ተረፈ። ሪኪ እውን ካብቲ እምባ ምውራድን ናብታ ቁሸት ምኻድን ንዕኡ ከም ሓደ ዘዘናግዕ ፀዋታ ኮይኑሉ ልክዕ ካብቲ ጫካ ጸልማት ክወፅእ ከሎ ፈረስ ዝሓዘት ሓንቲ ጽብቕቲ ጓል ኣብ መንገዲ እንትረኽባ እታ ጓል ንሪኪ ከም ሓድሽ ሰብ ርያ ናብ ገዛእ ካብ ምውሳድ ሓሊፋ ነቲ ዝሓመመ ሰብ ሓገዝ ንኽግበረሉ ጻውዒት ኣቕረበት። ኣቦኣ ድማ ኣቐዲሙ ብዛዕባ ናይ ሪኪ ኩነታት ምጥፋእ ዜና ኣብ ቴሌቪዥን ሪኡ ስለ ዝነበረ ነዚ ኣብዚ ዘፍርሕን ዓሚቕ ጫካን በይኑ ንዝነብር መንእሰይ ኣድናቖትን ክብርን ኣርኣዮ። ብተወሳኺ እውን ንዕኡ ብምርካቡ እምብዛ ስለ ዝተሓጎሰ ልክዕ ከም ፍሉጥ ናይ ፊልም ተዋሳኢ ምስኡ ፎቶ ንምልዓል ብሓጎስ ኣጥቢቑ ምሕታቱ ቀጸለ። ሪኪ እውን ንነዊሕ እዋን ኣብ ጫካ ኣብ ዛሕሊ ነብቁርን ድሕሪ መጽንሑ ኣብ ውሽጢ እቲ ምዉቕ ገዛ ኣብ ልስሉስ ሶፋ ተቐሚጡ ቴሌቪዥን ብምርኣዩ ኣዝዩ ተሓጒሱ ነበረ። እታ ጓል እውን ብልሱስ ናይ ፍቕሪ ድምፂ እንዳደረፈት ቀስ ብቐስ ዓይኑ ዓፅዩ ዓሚቕ ድቃስ ንኽወስዶ ክትገብር ከላ ሪኪ ናይ ሄክተር ናይ ምምላስ ትእዛዝን ሕድርን ብምርሳዕ ደቀሰ። ንጽባሒቱ ንግሆ ካብ ድቃሱ ተንሲኡ ዓይኑ ክኸፍት ከሎ ድማ ዝቕጽል መዓልቲ ኮይኑ ስለ ዝነበረ ሪኪ ቃሉ ብምፍራሱ ሰንቢዱ ምስታ ጓል ብምዃን ናብቲ እምባ ብቕልጡፍ እንትምለስ ብዘይተጸበይዎ ኩነታት እቲ ጎጆን ከባብን ሙሉእ ብምሉእ ብፖሊስ ተኸቢቡ ነበረ። እቲ ዝሓመመ ሰብ እውን ብሓገዝ ተረፈ። ሄክተር ግና ኣብኡ ክረአ ብዘይምኽኣሉ ሪኪ ተጨኒቑን ሓዚኑን በይኑ ኣብ ውሽጢ እቲ ጫካ ክዘውር ጀመረ። ኣብ ህይወቱ ንሄክተር ዳግማይ ክስእኖ ይደልየ። ምክንያቱ ኣብዚ ዓለም ዝተረፈ እንኮ ስድራ ቤቱን ሓላዊኡን ንሱ ስለ ዝነበረ እንትኾን ሃንደበት ግን ኣብ መንጎኡ ሄክተር ቅድሚ ሕጂ ኣብቲ ጫካ ዝምሃሮ ቃል ዘከረ። ኣብ ተመሳሳሊ ሰዓት ኣብ ቦታ ጓል ናብ ኢንተርኔት ዝዘርግሖ ናይ ሪኪ ፎቶ ብውን ናይ ህዝብን ሚድያታትን ኣቓልቦ ሰሓበ። ሓድሽ ዕሸል ቆልዓ ካብ ሕብረተሰብን መንግስትን ሓገዝ ካብ ምቕባል ኣብ ውሽጢ እዚ ዘፍርሕ ጫካ ንምሕባእን ንምንባርን ዝመረፀሉ ምክንያት እንታይ እዩ ዝብሉ ከበድቲ ሕቶታት ተላዕሉ። እታ ናይ መዕበዮ ትካል ዳይሬክተር እውን ብጋዜጠኛታት ብጽኑዕ ክትሕተት ጀመረት። ሪኪ ግና ናብቲ ጫካ ተመሊሱ ናይ ፖሊስ ሃደንን ምክትታልን እንዳፈተነ እንተነበረ እኳ ኣብዚ ግዜ ግን በታ ዳይሬክተር ተረኽበ። ናይዚ ኩሉ ዕንወት ሙሉእ ሓላፍነት ድማ ናይ ሄክተር ጥራይ ከም ዝኾነ ጥቢቓ እናተዛረበት ሪኪ ንሄክተር ንፖላውስ ኣሕሊፉ ንምሃብን ንክተሓዝን እንተሓጊዝዎም ብተወሳኺ ንሱ ባዕሉ ብኡ ከም ዝተጨወየ ኣብ ቅድሚ ፖሊስ እንተመስኪሩ ዳግማይ ናብ ቤት ማእረምታ መናእሰይ ከም ዘይትለኾን ነፃ ከም ዝኸውንን ቃል ኣተወትሉ። ኮይኑ ግና ብዛዕባ ሪኪ ኣዝያ ተጋግያ ነበረት። ሪኪ ተንኮለኛን ጉድለታት እንተሃለዎ እኳ ነቲ ዝፈትዎን ዝሓስበሉን ሰብ ፈፂሙ ብገንዘብ ይኹን ብነፃነት ዝሸይጥ ቆልዓ ይነበረን። ነዚ ድማ ናይታ ዳይሬክተር ሕቶ ውድቂ ገበሮ። ምክንያቱ ኣብዛ ጨካን ዓለም ሄክተር እንኮ ናይ ሓቂ ስድራ ቤቱ ኣቡን ሓላዊኡን ነበረ። ስለዝኾነ ንመንም ከይተገዝአ ዝባኑ ሂቡ ቀጥታ ናብቲ ዓሚቑን ጸልማትን ጫካ ጎየ። ብዙሕ ከይጸኒሐ ድማ ንሄክተር ዳግማይ ከም ብሓድሽ ረኸቦ። እንተኾነ ግና እቶም ቅድሚ ሕጂ ረኺቦሞም ዝነበሩ ጸላእቲ ዝኾኑ ሰለስተ ሃደንቲ ዳግማይ ከም ብሓድሽ ኣጋጠምዎ። ይኹን እምበር ኣብዚ ግዜ እዚ ሄክተር ኣብቲ ናይ ጫካ ህይወት ቅልጡፍን በሊሕን ኮይኑ ኣሎ። ሪኪ እውን ነቲ ኩነታት ብምርዳእ ኣዝዩ ዝረግአን ደፋርን ኮይኑ ነበረ። ነዚ ድማ ኣብ ትሕቲ መሳርሒ ሄክተር ብፍርሒ ዕጥቆም ፈትሑ። ዝሓዝዎ ምግብን ንብረትን እውን ብሪኪ ተመንዝዑ። እንተኾነ ግን እቲ ኣብ ጫካ ዘሎ ሓደጋ በዚ ጥራይ ፈጺሙ የቋረፀን። ክልተ ዘፍርሑ ናይ ጫካ ከልብታት ሃንደበት ብሓይሊ እናጨርሑ ናብ ቅድሚት ክጎዩ ከለዉ ኣብዚ ግዜ ተጻራሪኦም ሓያልን ገዚፍን ዝኣረገ ሕሱም ሓሰማ በረኻ ነበረ። እቶም ኣኽላብ ከጥቅዕዎ እንተጎየዩ እኳ ከጸግዖም ብዘይምኽኣሉ ሪኪ ነቲ ኩነታት ምስ ረኣየ መሳርሒኡ ኣውፂኡ ብዘይምቁራፅ እንተተኮሰ እኳ ነቲ ሓሰማ ክወቕዖ ስለ ዘይከኣለ ሄክተር ናብ ቅድሚት ጎዩ ነቲ ኣራዊት ብዝሓዞ በሊሕ ኸራ ወግኦ። ኮይኑ ግና እቲ ዝቆሰለ ሕሱም ሓሰማ በረኻ ሕጂ ብዝበለፀ ጨካንን ሓደገኛን ኮነ። ሄክተር እውን ኣብ ሓደጋ መጥቃዕቲ እቲ ሓሰማ ኣብ ዝወደቐሉ ወሳኒ ሰዓት ሪኪ ከይፈርሕ ናብ ቅድሚት ዘሊሉ ብምውፃእ መሳርሒኡ ብጥንቃቄ ዓሚሩ ቀጥታ እንትትኩስ እቲ ዘፍርሕን ተጻባኢን ዝነበረ ሕሱም ሓሰማ በረኻ ብውን ወደቐ። ሄክተርን ሪኪን እውን ድሕሪ እዚ ዘፍርሕ ውግእ ኣብቲ ደኒ ኣዝዩ ጽሩይ ዝኾነ ተፈጥሮኣዊ ሩባ ረኸቡ። ናይ ሪኪን ሄክተርን ልቢ እውን ንመጀመርያ ግዜ ብናይ ሓቂ ፍቕርን ስድራ ቤትን ስምዒት ተራኸበ። ኣብ መንጎ እዚ ግዜ እውን ከምቲ ናይ ሩባ ማይ ብቕልጡፍ ክውሕዝ ጀመረ። ወርሒ ሓጋይ ሓሊፉ እቲ ዘፍርሕ ናይ ክረምቲ ወቕቲ ስለ ዝበፅሐ እቲ ዝወርድ ውርጪ ሰማይን ምድርን ብበረድ ሸፈኖ። ሄክተርን ሪኪን ድማ ኣብ ጫካ ዘሎ ህይወቶም ኣዝዩ ከቢድን ፈታንን ኮነ። ብተወሳኺ ፖላዊስ እውን ንዕኦም ምድላይ መይገደፉን ነበሩ። ይኹን እምበር ክልቲኦም ናይ ፖሊስ ምክትታልን ሃደንን ብምእላይ ዝለዓለ ተውህቦን ብልሓትን ነበረ። ናይ ሃደንን ምንባርን ዓቕሞም እውን ብቕዓት ዘለዎ ኮነ። ኣብ መንጎ እውን ሓደ መዓልቲ ካልእ ዘገርም ናይ በረኻ ሰብ ረኸቡ። ዓርሱ ድማ ክሬዚ ቶም ኢሉ ኣላልዮ።
ቶም ካብቲ ዘመናዊ ዓለም ሕብረተሰብን ሕግን ኣብ ጫካ ሙሉእ ብሙሉእ ተገሊሉ ን15 ዓመታት በይኑ ዝነበረ እንትኾን ሓሊፉ በቲ ጫካ ዝሓልፉ ሰባት ክረክብ ካሎ ናብ ገዝኡ ንምቕባል ኣዝዩ ፈቃደኛን ሕጉስን ነበረ። ሪኪን ሄክተርን እውን ኣብ መወዳታ ብቶም ሓገዝ ካብቲ ዛሕሊ ንፋስን ወፂኦም ዝዕቁብሉን ዘዕረፍሉን ሙቕ ጎጆ ረኸቡ። ምስ መሸየውን ቅድሚ ምድቃሶም ክልቲኦም ኣብቲ ዝሞቕ ዓራቶም ኮይኖም ክዕልሉ ከለዉ ሪኪ ግጥሚ ምፅሓፍ እምብዛ ከም ዝፈቱን ሕጂ ድማ ብዛዕባ ሄክተር ሓድሽ ግጥሚ ከም ዝፀሓፈን ብምዝራብ ዝፀሓፎ ንሱን ሄክተርን ሓቢሮም ኣብ ጫካ ብሰላም እንዳነበሩ ከም ዝኾኑ ዝገልጽ ዘገርምን ስምዒት ዝትንከፈን ብምዃኑ ሄክተር እዚ ክሰምዕ ከሎ ብሓጎስ ፍሽኽ ኢሉ ርእሱ ነቕነቐ። እንተኾነ ግና እዞም ዝረኸብዎም ሰላማዊ መዓልትታት ብዙሕ ይቀጸሉ። ፖሊስ ናይ ሰባት ሓበሬታ ስዒቡ ምሕብኦም ብቁልጡፍ ስለ ዝረኸቦ ነቲ ዝፈረሰ ናይቶም ጎጆ ሙሉእ ብሙሉእ ኸበቦ። ኣብ መንጎ እዚ ቶም እውን ቅድሚ ዓመታት ዘምጽኣ ሓንቲ ኣረጊት መኪና ኣብ ድሕሪ ገዝኡ ሓቢኡዋ እንተነበረ እኳ ብዝሕዝን መንገዲ ነታ መኪና ንምብጋስ ቁልፋ ክርከብ ብዘይምኽኣሉ ሪኪ ኣብ ውሽጢ ውሕድ ግዜ ናይታ መኪና ሽቦ ብምትእስሳር ነታ መኪና በጊሱ ነዳድያ ብምርጋጽ ክጎዩ ጀመሩ። ሪኪ እቲ ንእሽተይን በሊሕን ተባሂሉ ብሰባት ዝጽዋዕ ዝነበረ እውን በዚ ምኽንያት ነበረ። እቲ ናይ ጫካ ሰላማዊ ስቕታ እውን ሕጂ ናብ ዘሐጉስን ዘፍርሕ ናይ መኪና ቅድድም ተቐየረ። ፖላዊስ እውን ነታ መኪና እናሰዓቡ ብዘይምቁራጽ ሃደኖን ክቕጽሉ ከለዉ ሪኪ ነቲ መወዳእታ ናይ ህይወትን ሞትን ምህዳን ብጅግንነት ከካይድ ጀመረ። ሄክተር ግና ካብ ድሕሪኦም ናይ ፖሊስ መኻይንን ሓደሽቲ ሄሊኮፕተራትን ብልዑል ቅልጣፈ ክቐርብዎም ምስ ረኣየ ዓብዪ ተስፋ ምቑራጽ ተሰምዖ። ሪኪ ግና ብቐሊሉ ንፖላዊስ ኢዱ ምሃብን ናብ ቤት መዕበዩ ምምላስን ኣይደለየን። ነዚ ድማ ነታ መኪና ብሙሉእ ቅልጣፈ ምዝዋርን ምህዳምን ቀጸለ። እቲ ሰራዊት እውን ነዚ ህልኽ ምስ ረኣየ ታንክታትን ከበድቲ መሳርሕታትን ናብቲ ቦታ እንተዋፍር ሪኪ ኣብ ቅድሚኡ ዓብዩ ናይ ፖሊስ መኪና ምስ ረኣየ ነታ መኪና ሃንደበት ለክዓ ከም ናይ ኣክሽን ፊልም ኣዝዊሩ ናብ ጎኑ ክቕይራ ከሎ ሄክተር ነቲ ሓደጋ ፈሪሑ ሪኪ ነታ መኪና ደው ንኸብላ ምልማኑን ምሕታቱን ቀጸለ። ሪኪ ግና ክሰምዖ ኣይደለየን። ብልዑል ቅልጣፈ እናዘወረ እውን ነዚ ናይ ጋንግስተርን ገበነኝነትን ህይወት ዝመረጾ ንሱ ብገዛ ፈቃዱ ዘይኮነስ እዚ ናይ ጋንግስተር ህይወት ንዑ ከም ዝመረጾ ክዛረብ ከሎ ኣብ መንጎኡ እታ መኪና ቀጥታ ናብ ሓደ ዓብዪ እንዳጓሓፍ ዘሊላ ኣተወት። ሄክተር እውን ነቲ ዘይተርፍ ናይ ሞት ይኹን ናይ እስራት ውፅኢት እናረኣየ ተስፋ ቆሪጹ ኢዱ ናብ ላዕሊ ሓፍ ኣቢሉ ካብቲ ዝትሓበአሉ ወፀ። ሪኪ ግና ሕጂ እውን ነዚ ስዕረት ተስፋ ቆሪጹ ክቕበሎ ስለዘይከኣለ መሳርሒ ኣልዒሉ ፖሊስ ንኸይቐርብዎ ናብ ሄክተር እንክዕምር ከሎ ቅድሚ ሕጂ ኣብ ውሽጢ እቲ ጫካ ዘቆጥዕዎ ሕሱም ሃዳኒ ነቲ ዝተፈጥረ ዕግርግር ብምጥቃም ናብ ሄክተር ብስቱር ክትኩስ ክፍትን ከሎ ሃንደበት ፖሊስ ኣብ ሰዓቱ በፂሑ ንዕኡ ክቆጻጸሮ ከኣለ። ኮይኑ ግና ኣብ መንጎ እዚ እቲ ተንኮለኛ ሃዳኒ ሃንደበት ኣሽኪዕዎም ክትኩስ ከሎ እታ ዝተተኮሰ ጥይት ንሄክተር እንትተሃርሞ ሪኪ ክዋግኦም እንተደለየ እኳ ሄክተር ብምቕሳሉ ምኽንያት ተስፋ ክቆርፅን ኢድ ክህብን ነበሮ። ነዚ ድማ ኣብ መወዳእታ ክልቲኦም ብስቕታን ብሓዘንን ተታሒዞም ናብ ፖሊስ መኪና ተወስዱ። ድሕሪ ከይዲ መዓልትታት ኣብ ዝተገበረ ናይ ቤት ፍርዲ መጋበያ እውን ሪኪ እቶም ኣብቲ ጫካ ዝረኸቦም ኣቦን ጓልን ደጊሙ ረኸቦም። ንሳቶም ነቲ ቤት ፍርዲ ካብ ልቢ ብዝመንጨወ ምሕፅንታን መመልከቻ ብምቕራቦም ሪኪ ብወግዕ ናይቲ ስድራ ቤት ሓድሽ ኣባል ኮነ። ሪኪ ድማ እዚ ሓድሽን ዝረግአ ህይወትን ኣዝዩ ሕጎሶ። ሄክተር ግን ዝተወሰኑ መዓልትታት ኣብ ቤት ማእሰርቲ ንኽጸንሕ እንተተገብረ እኳ ፖሊስ ዓሚቕ ምርመራ ድሕሪ ምግባሩ ነፃ ምዃኑ ስለዝተረጋገፀ ተፈትሐ። እንተኾነ ግና ኣሪጉ ስለዝነበረ ናብ ምሕብሕብ ኣረጋውያን ንኻቱ ተገብረ። ሪኪ እውን ሓደ መዓልቲ ክበፅሖ ክኸይድ ከሎ ቅድሚ ሕጂ ንዘጥፍኦ ጌጋታት ካብ ልቢ ቅሬታ ሓቲቱ ሕጂ ናብ ዘለዎ ሓድሽ ስድራ ቤቱ ምስኡ መፂኡ ሓቢሩ ንኽነብር እንተዓደሞ እኳ መብዛሕትኡ ግዜ ባህሪኡ ሸለልተኛን ግትርን ዝኾነ ሄክተር ኣብዚ ግዜ እዚ ግን ልቡ ብሓጎስ ከፈተ። ሪኪ እውን ምስኡ ኣብ ጫካ ዝገበሮም ነገራት ኣብ ህይወቱ ካብ ዝሕለፎም ግዜያት ንዓሊ ኩሉ ኣዝዩ ጽቡቕን ዘይርሳዕን ግዜ ከም ዝነበረ ክዛረብ ከሎ ሄክተር ኣብ መወዳእታ ዕድመ ሪኪ ተቐቢሉ ክልቲኦም ነቲ ከቢድ ናይ ህይወት ጉዕዞ ብምዝካር ብዓሚቕ ፍቅሪ እንትተሓቋቐፉ ታሪክ ፊልምና እውን ኣዝዮም ዝቀራረቡን ዘይፈላለዩ ናይ ሓቂ ስድራ ቤታት ኮይኖም እናርአየና ይበቃ። ክቡራት ተዓዘብትና ናይ ሎሚ ፊልምና ነዚኣ ትመስል ነይራ። ቀጻሊ ብኻልእ ናይ ፊልም ታሪክ ክሳብ ንራኸብ ጻዕርና ሪኢኹም ንቪድዮና ላይክ ንቻናልና ድማ ሰብስክራይብ ብምግባር ድጋፍኩም ንኽተሪኡና በኽብሪ ንላቦ። ሰናይ ቀና።